ناب حزب تግራይ ወይ ናብ መራሕቲ ሕወሓቲ ሓደ መራሕቲ ትግራይ ብቕዓትን መትከልን የብሎምን እታ ኣብ ጊዜው ግዝ ለዓለ ሓላፍነት ዝነበሮ ድሕሪውን መሰጋገር መንግስት ክልል ትግራይ ዝመርሕ ዝነበረ ጌታቸው ረዳ ከምዝ ትሪእዎ እዩ ስለዚ ካልኦት መራሕትኹምን ከምኦም ዝብል መልእኽቲ ናብ ህዝቢ ትግራይ ክሓልፍ ተደልዩ በዚ ድማ ህዝቢ ትግራይ ክሓፍር ክሽቁረርን ኣብ መሪሕነቱ እምነት ከጥፍእን ስለዝተደልየ እዩ ክልተ ወድ በሻሻ በመገድ ጌታቸው ረዳ ጄኖሳይድ ዝበሃል ነገር የለን ዝብል መልእኽቲ ክሕልፍ ይደልዩ ብርግጽ ድማ ጄኖሳይድ ተፈጺሙ ዲ ተፈጸመን ንሕግን ምርትዖታትን ገዲፍና ሓደ ትግራዋይ ንወድ በሻሻ በጄኖሳይድ ክኸሶም ምዝደልሞ ናብ ቤት ፍርድ ምዝቀርብ ጌታቸው ረዳ ጠበቃናይ አብይ ኮይኑ ደው ከም ዝብል መስኪሩሎ ነዚ ብግህዶ ኣብዝ ቃለ ምሕተት አረጋጊጹልኩም እዩ ሓደ ካብ ላዕሎት መራሕቲ ህዝቢ ትግራይ ዝነበረ ሰብ ንወድ በሻሻ ክከላኸለሉ እንተ ጀሚሩ ድማ እቲ ክሲ ገና ከይተበገሰ ውዱቕ ከም ዝኸውን ርዱእ ይገብሮ ናብቲ ሕጂ ዝገብሮ ዘሎ መልኣኽ ሽማግለታት ዘጠቓለለ ዛትዩና ዕረቁና ለምኑልና ዝብል ካልኣይ ደረጃ ወሪዱ እንተኾነ ሉዓላውነት ኤርትራ ብትሕቲ ዝኾነ ይኹን ኩነታት ናብ ዘተዛእቱ ይኮነን በዚኦም ድማቶም ወድ በሻሻ ብዛዕባ ሙናን ኣፍ ደገ ባሕሪ ዝሓተቶም መራሕቲ ሃገራት ይኹኑ ዲፕሎማሰኛታት ጸማም እዝኒ ዝህብዎ ዘለው ነዛ ዘረባ እዚኣ ካልኣይ ግዜ ከይተልዕላ ዝበልዎ ድማ ብዙሓት እዮም ሓንቲ ካብኦም ቀዳመይቲ ሚኒስተር ኢጣልያ ጆርጂያ ሜሎኒ ወድ በሻሻ አይሽ ጣራኺ ኢለየይሉ ንጆርጂያ ሜሎኒ ናብ ጅማ ወሲዱ ኣብ ሓጎታት ክን ጅማ ኣዝየም ዝፈትዋ ነይሮም ሕጂውን ከምዝዶ ከምዝ ክንገብር ንኽእሊና ከምዝ ዓይነት ባይታ ክንፈጥረልኩም ንኽእሊና ድሕር ምባል ነተዓድል ተጠቂሙ ብዛዕባ ሙናን ኣፍ ደገ ባሕሪ ወሰብ ብለላ ግዜ ከይወሰደት ያ ሜሎኒ ነዛ ዘረባ እዚኣ ካልኣይ ግዜ ከይተልዕላ እዚ ጉዳይ ዝሓደገኛን ነዞባ ናብ ዘየድሊ መኣዝን ዝወስድን እዩ ዝበለቶ ውሒጥዋ ኣስቀጥ ወድ በሻሻ ንኹሉ ዝረኸቦ ብዛዕባ ባሕሪ ክድግፎ ለሚኑ ንጌታቸው ረዳን ሬድዋን ሁሴንን ናብ ፈቐዱ እናላኸ ደገፍ ንኽረክብ ሸለውለው የብሎም ኣሎ ኣይተዓወተን ክዕወት ዝኽእል ጉዳይ ስለ ዘይኮነ እታ ደሓን ኣብ ከምዚ ክንተሓጋገዝ ንኽእል ኢና ዝብል ህይወት ዘይህብ ፈውሲ ቅብፀት ዝሃበቶ ፈረንሳውን ንናይ ገዛእ ርእሳ ናይ ምዝመዛረብ ሓታት ምቕዳም ያቐሪባቶ فرنسان هزبتات أفريقيا خمي كم تمزمز نايبع البوركينا فاسو مال النيجرن كمون كالوت هاجرات أفريقيا تمكروم رأي أخولي ود بشاشة نبأ خطقع خمت أتر مرأي مبار كساب كندي تسفا قريتون نبايتا وريدون كم زلو زريو أما حارقهم السلو يتشنكو أرقوز يا قبالي بلو زتشنقس تنستمر عمالتي ناي ود بشاشة دما كمو يخوينو زلو بحافشا زهصان ناي تهديدن ناي عرقنا درجاتات ابزب صحخم زي بلو صبوق غيرو ترديولو دبلوماسياو عوتات ايرترا مستفلالي هاغرات زغدد حمام راسي خوينو زلو ابز غربا اوان تسمعو خلق دبلوماسياو غعزوخا زغدد لب زغول عز تكوس كون خالي حخايم اب قربات بحلو اسكا نحكي اخوننا حد صار حلم خنغركم انا كمن باب بوليتيكا قمتي كقمتي قمتي قاعد انتخوينو نورارن كتكوفلو يخم حازبولو كم زي حليمة نايورا سعرات سعودية ناب أمريكا مقاش نود بشاشاب كما يزبل متساوريا خمزوتو تغتاتي لنغنينا لو مخي كم قليلو بريزيدنت هاقرين سعودية انت زغيشسي بوليتيكا نزنب ترقم تسأبل الساحل مبرحالو دو ودافي وانا بحر تراي زي كونس نبعلو بحري يودو مبالكم ازي ترى حلميو ابو امركم قناط نحوه سلازد ما يزي ابا افطر موز استغرقر ود بشاشا حنت مرجات راي تريفاتو زلا تا تريفاتو زلا ز حسبا سالسيتنا ጭንቀት ደረጃ accomplished fact ወይ امر الواقع مفتاني زمالت حقت حيسكا بعين عمود كوينات كفيتكا بحيل خاني ايرترا بمقوتطر كون نجر تفترمو دهريو هاجرات عالم كيف تواقبلانا انزبل ناي موداتا ناي قبيصه تسفا سقمت مساد مالتيو زنا عشلات التحساسبا زربا خيب زحنا زي قبراوي ود بشاشا كومو ناي مغبار عقم تزهلو نافتا اف دغاز خفتتلو الصومالي لاند ماتوه ناب إيرترا تنكذب للعلت نابيك توصلوا مخاناقن أدعدي عفلتي ليكاون تعلمون ببغان قوم أو عائلهم ملو ود بشاشا بزعبا مولع كيناتا بايتو هاقور بزقوبورو فخرا
وقنت التجميرو اتوتصيت فلوطيو إلو نيرو هو اتوتصيت فلوطيو حجون نباج عدبالي حتو الطوي يملسنا باج عدبالي تجفت شفن زبلا بيهاي درفق هيروم نابي أحمد قابي زمولو سلامن تايجن زغلعة نزني إثيوبيا نابجدل كأتو زخل مجد طفات مريتو زخيت زلو زبل حطو غلعل سنيحون اللون بصحات إليت إثيوبيا دحنا تتهاجر زرقاقت زغلعان بروسبيريتي بارتن مزق اللي مخانو قلتيهم حانت خوص غلهم ود بشاشانا إمارات لوخ كويني زازازوز فتسم زلو سلازي سلامنا إثيوبيا خينو ود بشاشا زخيت قدال لو إماراتون لأخت موسادنا إسرائيل سلازي تقداي كينو إماراتون زخيدي نزم سنردائنا تمدو عبي رأي كم زلوون كله حزب الزوبازي ننويح بمتمات كسر حلو خمس قبان زردانا تمدو نهزب إرتران حزب تقراين عفارن وينا حزب إرتران حزب إثيوبيان قداي تراي كونن تمدو نناي جزيو علامات راي السرح أمامونا يكونن تمدو نناي حوارو متأثر حزبتات الزوباز السعت حزباو من قسقاسي بزعبازي أما تاي أشفح بلنا كندس سوينا حنت سعد خدان حتيب كاز سطح خيا أنكيت كاز استارير كايا استارير كاز عطف كايا عطف كان دقمت كايا أبشت كان تودي غاتكا ادخل لا قديم كاز حلف كايا بروسس كدقمو يخات قدد سلازي ندحريت كاين ملس نايت امدو قداي بتنقاق ما حازو يزدلي سلازي خونا دماينا سبت امدو بعراينا بزبل خبل عرفت النعزب المريح نختل زلنا دك حوبوي من الباش ناي كتماتاتنا لوطي بتعم خابز قرموني حانت ختما خقربالكم شرارو اب برتاو قالسي حزب تግራይ عبيت ፍጻመታት ካብ ዝተፈጸሙሉ ከባቢ ሓደ ተጋደልቲ ትግራይ ገና ናብ ሕብረተሰብ ክለማመዱ ከለው ነጭለባሽ መጽዮም ከይቀትልዎም ምልሻ ስርናይ መጽዮም ከይቀትልዎም ኢዲዩ ከይቀትልዎም መሳፍንቱውን እዚኦም ፈተና እዮም ንመሳፍንቲ መሬትን ካሊእን ህዝብ ብማዕረስ ዘከፋፍሉ ስለዝኾኑ ከባና ክሕድጉ እዮም ዝኸዱ ዘለው ኢሎም ክጥምትዎም ከለው ህዝቢ ነዚኦም ሓቂፉ ይተቃልስና ናብ ዝብጽሕዎ ሸራሮ ምምስራት بايتو ህዝብ ትግራይ ዘብሰረት ከተማውን ያ ካልኦት ዓበይቲ ነገራት ተብሸራሮ ኣለው እዚኣቶም ዝሓዘት ከተማና ምድረ በዳ እዩ ነይሩ ሸራሮ ከምቱ ኣያታትና እውን ዝነግሩና ኣነ እውን በኣካል ፈልጣየ ሸራሮ ፈልጣየ በኣካል ቅድሚ ሕዚ እንታይ ነይራ ሕዚ እንታይ ትመስል ዝብል ከሪአኩም ስለዝደለኹ ሸራሮ ሙቐት እዩ ሙቐት ስለዝኾነ ፀሓይ ሓያል ስለዝኾነ እውን ናይ ሶላር ኢነርጂ ናይ ዊንድ ኢነርጂ عاب شرارو بدن بخسرحيو بدن بي اتمم حدار كسرح له ويلنا زقربنا انا غري مني تግራይ ابزعت ولو برغصنا كل خباب تግራይ خيدي تدليتي ذا ختما دي اخري اگن كمي كم زهنطو كنغركم يكل عباي كتما سلازغونت يكون تلوطي بعلي بعيني زفلطا كتما شرارو كمي اتكون زلا كريو خلخو صبق الله نزيهم تنጨብጨብ ካለው ምን ጸገም የለ ህምሕዳር እንተ ህዝብን ተናቢቡ ጉድለታት የለን ማለት ይኮን ማዓት ጉድለት ክል ተናቢቡ ዝኸረ ዘሎ ይያዶ ግን ኣነ ይሕጉሰን ኣሎ ከተማ ሸራሮ ራይዋ ምድረ በዳስና ምድረ ገነት ዝቀየረ ህዝቢኒ ዝቀየረ ምሕዳሪኒ ዚኣታ ከተማ ሸራሮ ኣማ እኸል ምድረ በዳ ዝበቆለት جنة كوينا خمزي لا ختسأل كلا ختما يزي ختما يبايدو أبز عدي ختمات تعيرن أنت خيله بمحبر أو ميديا خلق لكم ولا نوزيون فوتوات فيديو حيز ناب بتلفزيون ممكن حلفكم مقرينا خمزي ختما أبز عدي بقى مع التخليز اللي هو ختما بتغليتات توحات أي ختماتات ما بزحتو رأيوه زي ختما شراري
ታምድረ በዳት መስል ዝነበረት ብፀሓይን ብንፋስን ትቁሎ ዝነበረት ከተማ ናውዚ እንተተቀይራ ትግራይ ከመይ ጌርና ክንቅይራ ከም እንኽእል ዘርኢ እዩ ካልኦት ከተማታት ናይዚ ተመክሮ ሲድን ዋላ እተን ዓበይቲ ዓድዋ ንኣብነት ተመክሮ ክትወስድ ኣለዋ ኣክሱም እቲ ናይ ኮብልስቶን ናይ ካሊእ ፅቡቅ ሪኦ ኣብ ኣክሱም ዓድዋ ቁርብትላ እንተ ናይ ፕላን ፀገም ኣለዋ ታሪካዊት ከተማና እያ ብዙሕ ፀገም ኣሎ ዋላ ዓዲግራት እውን ተንቤን ከድኩም እውን ትሙቐቱ ኣብኡ ዝገድድ እዩ ዝመስል ግን ዝሓሸ እዩ ልዕል ዝበለ እሱ ሰማይ ኣሪድ ዝኾነ ነገር ማለት እዩ ተኣሪድን ሰሚ ኣሪድን እንፈልየሉ ሓደ ግዜ ይጨንቀካ ከተማ ናብዚ ክቅየር ከሎ ካብዚ ተመክሮ ዘይውሰደሉ ምክንያት የለን ኣብ ሽረ እውን ኣፍታ ማእኸል ኣለዋ ከምዚኣ ዝበላ ግን ናብ ኩሉ ከባቢ ክዘውር ኣለዎ እንዳ ኣባጉና ከምኡ ክወስድ ኣለዎ ማይ ቅነጣ ንላዕሊ ማይ ጨው ኣለማጣ ባዕሉ ክወስዱ ክእሉ ኣለዎም ተመክሮ ካብዚ ከመይ ገይሮም እዮም ናብዚ ቀይሮሞ ከተማ ምድረ በዳ ዝነበረ ከተማ ናብ ከምዚ ዓይነት ምድረ ገነት ዝቀየርሉ እንታይ እዩ ተኣምር እንተኢልኩም ፃዕሪ እዩ ካሊእ የብሉ ፃዕሪ እዩ ከተማ እንታይ እዩ ዝገብር ተመልከትዋ እዚኣ ሕጂ እዚኣ ውሕልልት እንድያ ፃዕራማት ምዃኖም እንዲ ዘርኢ ከተማ እውን ብደንቢ ንከምዚ ዝበለስ ክንደይ ናይ ዝኣክል ቦታ ሂቡ ይኽእል ከም ዘሎ ዘርኢ ባይ ዘ ወይ ጥዕና ኢኹም ትገዝኡ ዘለኹም ትፈልጡ ዲኹም ኦክሲጅን እኹል ዝኾነ ነቲ ከተማስ ኣፀቢቑ ጥዕንኡ ክሕልወሉ ዝኽእል ኢኹም ትሰርሑ ዘለኹም ስኢሉ መልክዕ ጥራሕ ከይመስለኩም ጥዕና ኢኹም ትገዝኡ ዘለኹም ሕማም ኢኹም ትቃለስ ዘለኹም ከምዚ ምግባር ግን እንታይ ከዓሎ ቴክኖሎጂ ሕዛ መኪና ነዳዲ ትውድኡ ኣለኹም ጉልበት እንሄ እንታይ ኣሎ ይመስለኩም ስፕሪንክለር ኣለዉ ስፕሪንክል ዝገብሩ ድሪፕ ዝበሃል ኢሪጌሽን ናይ ኢሪጌሽን ቴክኖሎጂ እውን ኣሎ ጠብታ ኣብ ሸራሮ እውን ከም ዝህሉ ተስፋ ይገብር እንታይ ክትገብሩ ትኽእሉ ነዘን ተኽሊ እዚአን ገመድ ምግዛእ ጥራሕ እያ ካብኡ ረቶ እታ መኪና ኩሉ ግዜ ክተንቀሳቅስዋ ኣየድልየኩምን ኣነ ብጣዕሚ ተስኢየ እውን ተንጨብጨብ ክብልኩም ነቲ ትሰርሕዎ ዘለኹም ምንም ኣየናስሓንን ብትክክል ይዛረብ ዘለኹ ግን ናብ ምንታይ ኣፕግሬድ ክትገብርዎ ትኽእሉ ዝብል ከዓ ክህበኩም ድሪፕ ናይ ድሪፕ ላይናት ኣብ ትሕቲ ዘን ተኽሊ እዚአን ኣብ ሱረን ዝሓልፍ ናይ ድሪፕ ላይን ይህሉ ናይ ድሪፕ ገመዳት ይህሉ መስመር ይዝርጋሕ ሳዕሪ እንተኮይኑ ከዓ ስፕሪንክል ዝገብር ስፕሪንክለር ዝበሃል ኣሎ ታፍታረቶ ታረቶ ታ መኪና መፅያ ሰኢላ ድድድ እናበለት ካብቲ መልኦ ካብቲ ማይ ተስቲ ነታ መኪና ትጥቀምሉ ነዳዲ ነቲ ምዝዋር ትጥቀምሉ ነዳዲ ኣብቱ ሮቶን ኣብቲ ናይ ድሪፕ ላይንን ኣውዕልዎ ትረቶ ልዕል ኢሉ ይቀመጥ ልዕል ኢሉ ይቀመጥ ፕሬዠር ብግራቪቲ መፅዩ ነቲ ላይን ነቲ መስመር ነቲ ናይ ድሪፕ ኢሪጌሽን ብታይመር እውን ዘለዎ ኣሎ እዩ ንኣብነት ብመዓል 3 ግዜ ክተስትይዎ እንተደሊኹም ታይመር ኣለዉ እዮም ታይመር ትረቶ ውዚ ኣሎ እቲ መስመር ይዝርጋሕ ኣብ መሬት በዚኣ ብግራቪቲ ትወርድ እኽልቲኣ እታ ፕሬዠር ደፊኣ ተብፅሐን እያ ናብ ዝተወሰነ 2-3 ረቶ ገዚእኹም ንዝተወሰነ ከባቢ ብፕሬዠር ክኸይድ ይኽእል እዩ ታይመር ትገብርሉ እቲ ታይመር ጣዕ ዒሎፍታ ታይም ክትበፅሕ ከላ ይኽፈት ን15 ደቂቃ እንተኮይና ክተስቲ ትኸይድ 15 ደቂቃ ድሕሪኣ ትልቆም ባዕላ ታይመር ኣሎ ሕዚ ናይ ነዳዲ ወፃኢ ትጉልበት ሰብ ወፃኢ ብምልኡ ናብዚኣ ቀይርኩም ፅቡቅ እዩ ነቶም ከምኡ ገይሮም ዘስትዩ ዘለውን እቶት እንድዩ ግን ኤክስትራ ኢኹም ተውፅኡ ዘለኹም ከም መናእሰይ ናብ ካሊእ ደቀቕትን ንእሽትን ንውድቦም እሞ ድሕሪኡ እዚአን ተን ቴክኖሎጂ ተጠቒምኩም እታ ከተማ ኮንቲኒየስሊ ምልማዕ ይከኣል እዩ ሳዕረ ብትገብርሉ ስፕሪንክለር ኣነ ኣይ ፕሮሚስ ዓዲ ኣብዝኣተ ኩላ ከተማታትና ከመይ ክገብራ ይኽእላ ዝብል ዝኾነ ፕሬዘንቴሽን ሒዘ መፅአ ኣብ ሸራሮ ባዕልኩም ኣብ ቅድሚ ህዝቢ ከቕርበልኩም እዩ ኣይ ፕሮሚስ ብጣዕሚ ክድነቑ ዝግባኣኩም ኢኹም ሸራሮ ተመክሮ ካብ ሸራሮ ውሰዳ ካልኦት ከተማታት ከተማ ካብ ምድረ በዳ ናብ ምድረ ገነት ምቕያር ማለት ከተማ ሸራሮ ዝገብርዎ ዘለዉ ዌልዳን እዚ ዝኣክል ለውጢ ዘየድነቕና እንተሓሊፍና ክንልወጥ ኣይንኽእልን እዚ በቃ ማለት ዓብዪ ትልግምቲ እዩ ክኸውን
ጽቡቕ ስራሕ ካልኦት ጸገማት እንተሃልዮም ሳቶም ቀስናልና እናተዘራረብና ሚድያን ህዝብን ሚድያን መንግስትን እናተዘራረቡ እናራኸቡ እዚ ንኹሉ እንዳካፈልና ተመክሮ ንኻሊኡ እንዳካፈልና ኢና ንኸዱ ወልዳን ሸራ ብጣዕሚ ክድነቑ ይግባእ ናይ በዓል أنا دس بلني طعنا زجوز مخانم أنت فليت أمون تخوينهم السي دس بلن خاب كل تجرين مخاننا عين ترحقي مسلوك سو سايكولوجيكال هيلينج يو سايكولوجي ون أبزن أقدر تخلزي أن كيدا تصنع وي كيدا تصنع تمهارا ينتهلي حسبوه خلينا يزأكلكم لذي ناوزي مقياري كاليو ختمها بدنبي صبق أتحاز حيسكم واللهم أنا بدن برخوعية بتدخلوا وزلهم كنحجز كم ميديا أو قلناهم كنسلف كم ميديا كم قل ليون تنزغيلن أصوات أخجبر نزو كم زي سرح حبزخون يكون كباب تقرأ يحلو بتعمي بحوس كجورو زود اللمو نشررو بلب مسجون لي ككابز اللهمو قالت كتماتات كعخاب زي تمكرو صدق بلدلي ببزل لهم محزون سلام يخون لكم